እንታይ እየ ዝብል ኣነ፣ 17 ዓመት ህዝቢ ትግራይ ዝኸፈሎ መስዋእቲ ንምንታይ 27 ዓመት ተሓንሺሹ? ናይ ትግራይ ክብርታት ይሽርሸሩ ኣለዉ። ነምህሮም እሞ ናብ ኣዲስ ኣበባ፣ ካብ ኣዲስ ኣበባ ሓሊፎም ድማ ናብ ደገ እዮም ዝኸዱ። ትግራይ ናበይ ትኸድ ኣላ? ኣብ ትግራይ ግን ንቴክኖሎጂ ትኹረቱ ብጣዕሚ ድኹም እዩ። ጸላኢና መን እዩ እኒአ ሕዚ? ብመስፍናዊ ስርዓት ዝተሃሰየ ህዝቢ እዩ። ዝመሃሩ ኣሕዋትና እውን ብምንታይ ይንበር ክፈልስ እዩ ዘለዎ። ናይቲ ፕሮፌሽናል ሽግር ኣይኮነን፣ ናይቲ ሞያተኛ ሽግር ኣይኮነን። ፖለቲካል መራሒ ምስ መንግስቲ እዩ ኮምፕሌን ክገብር። ሓደ ማሕበረሰብ እቲ ዝኸፍአ ከተኣናግዶ ዝኽእል ጸገም እንተልዩ፣ ሕዚ ህዝቢ ትግራይ ዘተኣናግዶ ዘሎ ጸገም እዩ። ፍታሕ ክረክብ ዝግብኦ ወሲደን። ግን ውዕልካ ንኽፍጸም ንስኻ እውን ኣብ ዝጠንከረ ኩነታት ክትርከብ ትኽእል ኣለካ። ምሁር ሕፅረት ክህልወና ኢለ ኣይሓስብን። ሶ መብዛሕትኡ ኤሊት ትግራዋይ፣ ብፍላይ እቲ ኤሊት ሽግር ኣለዎ ማለት እዩ። ንሱ እዩ፣ ንሱ እዩ ዝብል ነገር ሲ። ንጎ ዝኾን ጌጋ ተሸኪምካስ ኣብ ካልእ ዘሎ ጎድፍ ክተውፅእ ኢኻ ትምኩር። እንታይ ባህጊ ነይርካ? ተጠናኺሮም መንግስቲ ሒዞም፣ መንግስቲ ሒዝካ ኢኻ ዝኾነ ነገር ተዕውቶ። ተታሒዝካ ምጥፋእ። እወ፣ ከም ህዝቢ ኢና ክንበርስ ድሕሪኡ ማለት እዩ። ኣብ ምንታይ ኢና እኒኤና ሕዚ? ብኢሉዥን ደረጃ ኢኻ ትሪኦ እምበር ብተግባር ኣይትሪኦን። ፖሊሲ ከድልየና እዩ። ዋላ እቲ ኪ ዝበሃል ፖለቲከኛ ቁልፊ ስልጣን ኣለኒ ኢሉ ብትምክሕቲ ተወጢሩ ዘሎ ፖለቲከኛ ሲ ክነቅሕ ኣለዎ።